ሰላም ኩልኩም ነዛ ቪድዮ ትሪእዋ ዘለኹም ኣብ ዘለኹምዎ ሰላምን ጥዕናን ይምነየልኩም ነቶም ሓደሽ ዝኾንኩም ናብዛ ቻናል ድማ እንኳዕ ብሰላም ብድሓን መጻኹም እንዳበልኩ ነዚኣ ጥዕምቲ ናይ ጾም ቁርስ ቡን ብሓንሳብ ኬና ክንሰርሕ ኢና ማለት እዩ። ብጣዕሚ እያ ጥዕምቲ ነብታ ኣሰራርሓ ከብለኩም እየ። መጀመርታ እምበኣረ 7 ግራም ወይ ድማ ሓንቲ ምልእቲ ለቢቶ ተጠቒመ ኣለኹ ኣብዚ ንስኡ ድማ ቁርብተይ ልብጥ ዝበለ ማይ ጌርና ከምዚኣ ጌርና ሓወስወስ ክነብላ ኢና ማለት እዩ። ብድሕሪኡ ድማ ሓንቲ ጽማቕ ኣራንሺ ሓንቲ ኩባያ ናይ ሻሂ ማለት እዩ ጽማቕ ኣራንሺ ጌረ ኣለኹ። ፍርቂ ኩባያ ድማ ዘይቲ 900 ግራም ከዓ ሕሩጭ ፍርቂ ኩባያ ሻሂ ድማ ሽኮር ሓንቲ ማንካ ጣውላ ከዓ ጨው ጌርና ንሓዋውሰን ማለት እዩ። ከምዚኣ ጌርክን ጽቡቕ ጌርክን ተሓሲኦ ማሽን ታለክን ጽቡቕ እንተዘይኮይኑ ካብ ከምዚኣ ናተይ ብኢድክን ጌርክን ድዕኽ ተብልኣ ማለት እዩ። ንእግረ መንገደይ ከን ሳብስክራይብ ከይገበርክን ትከታተላ ሳብስክራይብ ተጌርክና ለይ ንዓይ ኣዝዩ ሓጋዚ ነዛ ቻናለይ ንዕቤት ማለት እዩ። ስለዚ ሕግዘኒ ሳብስክራይብ ግበራ ክብለክን ይደሊ። እቶም ምሳይ ፀኒሕኩም ሳብስክራይብ ጌርኩም ኩሉ ግዜ ተተባብዑን ከዓ ብጣዕሚ ቀኒለይ ኣምላኽ ይባርኩም ማለት እዩ። ከምዚኣ ጌርና ሕሲ ክነብሎ ኢና ክሳብ ፎኪስ ድኸውን ብድሕሪኡ ድማኒ ጽቡቕ ጌሩ ሓፍ ስጋብ ዝብል ከዲና ክንገድፎ ኢና ማለት እዩ። ናተይ ሕጂ እዚ ከምዚ ጌረ ከዲነ ምስ ገደፍክዎ ንድሕሪ ሰዓትን ፈረቓን ኣቢሉ ኸውን ጽቡቕ ሓፍ ኢሉ ማለት እዩ። ከም ትሪእዎ ዘለኽን ከምዚ ጽቡቕ ሓፍ ኢለይ ኣሎ። ብድሕሪኡ ድማኒ ኣብዚ ናይ መስጠጢ ማለት እዩ ጌርና ቅርፂ እንዳውፃና ክነዳልዎ ኢና ማለት እዩ። ከምዚ ጽቡቕ ሓፍ ምስ በለ ከምዚኣ ጌርክን ሽኮሪናታት ኣብ እዚ እንታይ ሽሙ ብትግርኛ እዚ መስጠጥ ምሻሎ እዚ ጻዕዳ ማለት እዩ ምንጻፍ ጌረ ዘለኹ ብትግርኛ ኣይደኖ ኣብ ከምዚ ጽቡቕ ጌርና ከምዚ ጌርና ሕሲ ኣቢልና ማለት እዩ። ኣብ ክልተ ከመቕላየ ኣብ ክልተ መቂልና ድማኒ ቅርፂ ክነውፃሉ ኢና ማለት እዩ። እታ ሓንቲ ከምዚኣ ጌርና ክብ ኣቢልና ክነጽንሓ ኢና ነዚኣ ሕጂ በዚ መስጠጢ ዕንጨይቲ ወይ ድማ ዚሮላ ማለት እዩ ከምዚኣ እንዳገበርና ቅርፂ ክነውፃሉ ኢና ንክልቲኡ። ብጣዕሚ እያ ቀላል እቲኣ ኣሰራርሓ ምናዳ ጽቡቕ ሓፍ እንተዳኢልልካ ከዓኒ ማራ ጽቡቕን ጥዑምን ይድኸውን ማለት እዩ። ብጣዕሚ ኣዝያ ጥዕምቲ ቁርሲ ቡን እያ ነይራ። ከምዚኣ ጌርና በዛ ናይ ፒሳ መቁረሲ ድማኒ ቅርፂ ክነውፃሉ ኢና ከምዚ ጌርና ንክልቲአን ክነዳልወን ኢና ከምዚ ጌርና ምስ ቆረፅናዮ ሽዑ ክንጥቕልሎ ኢና ማለት እዩ። ጠቕሊልና ንክልቲአን ነዚኣን ነተይ ሓንቲ ከዓ ከምኣ ጌርክን ትገብራ ማለት እዩ። ብድሕሪኡ ኣብዚ ናይ ኬክ መውፅኢ ቁርብ ዘይቲ ጌርክን ትለኺዖ ቁርብ ሕሩጭ ድማ ክገብሮ ጌርካ ናብ ኩሉ ከባፅሖ ማለት እዩ። ኩሉ ግዜ ኣነ ከምዚኣ እየ ድገብራ ምእንቲ ከይሕዘለይ ኣይሕዘለይን እዩ ከዓነ ቁርብ ዘይቲ ለኺ ኣቢልክን ሕሩጭ እንተዳ ጌርክን ኣሉ ኣይሕዘልክንን እዩ ሽዑ ከምዚኣ ጌርክን ከዲንክን ትገድፍኣ ማለት እዩ። ስጋ ብሓፍ ድብል መሊሱ ከዲና ምስ ገደፍናዮ ጽቡቕ ፎኪስ ኮይኑ ሓፍ ምስ በለ ጽቡቕ ጌሩ ከምዚኣ ትሪኣ ዘለኽን ኣብ ኦቨን ብትሑት ዓቐን ሓዊ ቀስ እንዳበለ ክበስል ንገድፎ ማለት እዩ። ኣነ ብ150 ዲግሪ ሰንቲግሬድ ክበስል ገዲፍዮ ቀስ እንዳበለ ብድሕሪኡ ቸክ እንዳገበርና ማለት እዩ። ውሽጡ በሲሉ ዲበሰለን እንዳረኣና ብትሑት ዓቐን ሓዊ ከምዚኣ ትሪኣ ዘለኽን ከም ትበስል ንክትበስል ትገድፍኣ ማለት እዩ። ብጣዕሚ እያ ጥዕምቲ ብዘይቲ ምክሕቲ ይብለክን ኣለኹ ብሓቂ ሰሪሕ ክንፈትንኣ ጽቡቓት ናይ ጾም እያ ኣብዚ ግዜ ዝተድልየክን ትኸውን እያ ኣዝያ ጥዕምቲ ቁርሲ ቡን እያ። ያ ኣብ ቀጻሊ ብካልእ ቪድዮ ስጋብ ንራኸብ ድማ ሰሰናይ ንዓኽን ኣብ ዘለኹምዎ ሰላምን ጥዕናን ይምነየልኩም ኣወዳትኩም ኣዋልድኩም ቻው።